ሕራይ፣ ኩለን ደቂ ኣንስትዮ ኣብ ምንታይ ተመዲበን ኣለዋ? ከምዚ ትብልዮ ዘለኺ ኣብ ዝተፈላለየ ኣሃዱታት ኣለዋ። እወ፣ ኣብ ሆስፒታል እንዳ ዓይኒ እተን ደቂ ኣንስትዮ ኣብ ኩሉ መሓውራት ኣለዋ። ኣብ ኩሉ ዳርጋ መብዝሕትኡ ደቂ ኣንስትዮ እየን ዘለዋ። ተራ ናይ ደቂ ኣንስትዮ ኣብ ሕክምና ብጣዕሚ ወሳኒ፣ ብጣዕሚ እየን ዝሰርሓሉ፣ ብጣዕሚ እየን ዝደኽማሉ። ስለዚ ኣብ ኩሉ መሓውራት ከዓኒ ኣብ ሆስፒታልና ኣለዋ። ኩሉ ግዜ ስጋዕ እታ ሕክምና ዝውድኣ ኣብታ ስራሕ ተተኺለን ይሰርሓ ማለት እዩ። ኣብ ኦፒዲ ብዙሓት ኣለዋና፣ ኣብ ወርድታት ብዙሓት ኣለዋና፣ ካሸራት ኣለዋና፣ ኣብ ናይ ክሽነ ይኹን ናይ ፅሬት ኣብ ኩሉ ኣለዋና ደቂ ኣንስትዮ። መብዝሕትኡ ደቂ ኣንስትዮ እየን ዘለዋ። እተን ደቂ ኣንስትዮ ኣድማዒ ስራሕ ይሰርሓ፣ ብጣዕሚ ግዱሳትን ብጣዕሚ ሰራሕተኛታትን ከምታ ዝረእኽየን እንዳ ዓይኒ ብጣዕሚ ውፅኢታዊ ስራሕ ዝሰርሕ ሆስፒታል እንዳ ዓይኒ ብጣዕሚ ብኸምኡ እዩ። ምኽንያቱ ምስቲ ብዝሒ ዝመፅእ ህዝቢ ዝእንገደሉ፣ ከም እንዳ ዓይኒ ብዝሒ ህዝቢ ዝእንገድ ብሓደ መዓልቲ የለን ኣብ ካልእ። እቲ ሆስፒታል ብጣዕሚ ኣድማዒ ስራሕ እዩ ዝሰርሕ። ስለዚ ደቂ ኣንስትዮ ብጣዕሚ ተራ ኣለወን፣ ብጣዕሚ ሃለኽትን ብጣዕሚ ተገዲሰን ዝሰርሓ ከዓ ንሳተን እየን ኣብኡ ማለት እዩ። ሕራይ፣ ኣብ ግዜ ደርግ ዝነበራ ገዳይም ኣለዋ፣ ተጋደልቲ ኣለኽን፣ መንእሰያት እውን ትርኢ ኢኻ። እወ። ደሓን ርእይቶታተን ንሰምዕ። እስኪ ንጓል ማኢል ሃብለይ። ዝወሰድክንኦ ስልጠና ወይ ዝወሃበክን ትምህርቲ ኣሎ ዶ? ቀጻሊ እቲ ዝሰርሓሉ ብምሉኡ ሽም ኮርሳት እኳ ደይኮነ፣ ኩሉ ግዜ ከምዚ ወርክሾፓት ገለ መለ ጌርና ነቲ ዝሰርሓሉስ ሓጋዚ፣ መዓልታዊ ንሰርሓሉ ስራሕና ሓጋዚ ንኸውን ተባሂሉ ቀጻሊ ትምህርቲ ይወሃበና እዩ። ይወሃበና እዩ ቀጻሊ። እንታይ ውፅኢት ኣለዎ እቲ ዝወሃበክን ትምህርቲ? ውፅኢት ናይ ብሓቂ እዚ ንሰርሖ ዘለና ኣብ ህዝቢ ከዓ ተግባራዊ ኮይኑ ዝረአ ዘሎ ብምሉኡ ሳላ ትምህርቲ ቀጻሊ ዝወሃበና፣ እቲ ስራሕና ከዓ ከም ዝረኢኽዮ እንዲኺ፣ እቲ ዝተምሃርናዮስ ብግብራውነት ንሰርሓሉ ዘለና ሳላ ንምሃር ዘለና ኢና። እንተዘይንምሃር ነርና ግን ኩሉ ግዜስ ነቲ ስራሕና ኣድማዒ ክኸውን ኣይምኸኣለን፣ እቲ ህዝቢ ከዓኒ ተዓዊቱ ኣይምኸደን ነይሩ። ግን እቲ ትምህርቲ ሓጋዚ እዩ ንዓና ማለት እዩ። ሕራይ፣ ሕማም ዓይንስ ኣዝዩ ጥንቃቐ፣ ሕማም ዓይንስ ብርሃን ዓይንስ ዝያዳ ጥንቃቐ ዝደሊ ምዃኑ ዓይኒ ዝኾነ ሰብ ይርድኦ። ኣብዚ ናይ ዓይኒ ሕማም ዝያዳ ዝጥቅዓ ደቂ ኣንስትዮ እየን ዝብል ርእይቶ ኣሎ። ኣንስቲ ብፍላይ ኣዴታት፣ ንዓይ እውን ከምኡ መስለኒ። እዚ እንታይ እዩ እቲ ምኽንያት ትብሎ? እወ፣ መብዛሕትኦም ኦፕሬሽን ክገብሩ ዝመፁ ሲ መብዛሕትኦም እቶም ደቂ ተባዕትዮ ኢኻ ትርኢ። ደቂ ኣንስትዮ እውን ኣሎ ማለት ሲ ማዕሪኦም ግን ኣይመፃን እዩ። እቲ ሽግር እንታይ እዩ? ደቂ ኣንስትዮ ይፅንሓለይ ዝበሃል እንታይ ሽሙ ዘራርባታት ኣሎ። ደጥቅዐን ዘሎ ከዓኒ ናይ ዶሮናታት ብብዝሒ ብኽያት፣ ዝተፈላለየ ናይ ትኪ ሓዘን ሓዚነን ከዓኒ ብጣዕሚ እየን ነቲ ሓዘን ኣናዊሐን ስለ እንታይ ሽሙ ትገብሮ ብብኽያት ቀጻሊ እንታይ ሽሙ ድሓር ቀጺለን ከዓኒ ነቲ ስራሕ ቀዳምነት ስለ ዝህቦ ናይ ሓዳር ከይደን ናብታ እንዳ ዓይኒ ከይደን ክረኣያ ገለስ ኣይደልያን እየን መብዛሕትአን ማለት እዩ። ሕጂ ግን ካብቲ ናይ ቀደም ክትሪኦ ከለኻ እኮ ሕጂ ኩሉ ሰብ እዩ በቃ ክረአ ደሊ፣ ዋላ ደቂ ኣንስትዮ ዋላ ደቂ ተባዕትዮ መፂኦም ክረኣዩ። እቲ ኦፕሬሽናት ዝግበር ዘሎ ኩሉ ውፅኢታዊ ስለ ዝኾነ ኣብዚ ዝተፈላለየ ቦታ ዝኸዱ ከዓኒ ከምዚ ጌርና እንዳ ዓይኒ ከይድና ተራኢና ተዓዊትና መፂና ገለ ስለ ዝብል ኩሉ ሰብ ሕጂ ክረአ ጥራሕ እዩ ዝደሊ። ኣብ እንዳ ዓይኒ ከዓኒ ኣብቲ ሕጂ ኣነ ኦፒዲ ስለ ዝኾንኩ ጎስጓሳት ይወሃብ እዩ፣ ኣስተምህሮታት ይወሃብ። ኩሉ ሰብ መመፂኡ ክረኣይ ከም ዘለዎ፣ ኩነታት ናይ ዓይኑ ክፈልጥ ከም ዘለዎ፣ ገሊኡ ኮኒ ክረኣይ ኢሉ መፂኡ እታ ቪዥን ማለት እዩ መዐቀኒት ምስ ተዓቀኑ ዓይኖም ከይረኣዩ ይፀንሑ፣ ኣይፈልጥዋን እዮም። ግን ስለምንታይ እዩ? ስለምንታይ ደይከታተሎ? ዋላ ሜዲካል ከማን ኣብ 6 ወርሒ፣ ብ 3 ወርሒ መፂኹም ኩነታት ጥዕናኹም ተኸታተሉ ዝበሃሉ፣ ኣብ እንዳ ዓይኒ ከዓኒ ኩሉ ሰብ መፂኡ ክከታተል ከም ዘለዎ፣ ኩነታት ዓይኑ ክፈልጥ ከም ዘለዎ፣ ኦፕሬሽን ተድልዮ ተኮይኑ ኦፕሬሽን፣ ዝተፈላለየ ሕማማት ኣሎ። በዓል ግላኮማ በዓል ዶክተር ክገልፆ እዩ እምበር ናይ ረቲና ፀገም የፅንሑ፣ ግላኮማ ሕማማት የፅንሑ። መፂኦም ተኸታቲሎም ተትኾኑ ግን እቲ ሕማማት ከም እንታይ ሽሙ ሳይንስ የበልዎን ነይሮም። ሸለልትነት ከርእዩ ከም ዘይብሎም ኩሉ ግዜ ጎስጓሳትን ትምህርትን ከዓኒ ሄልዝ ኤዱኬሽን ይወሃቦም እዩ ነቶም ሕሙማት ማለት እዩ። እተን ደቂ ኣንስትዮ ግን ብይፅናሓለይ ዝመፅእን ብንብዓትን ብትክን ብዝተፈላለየ ርስሓት ዝመፅእ እንታይ ሽሙ መብዛሕትኡ። ሕራይ እሞ ኣብ ኣቶም ክንሰግር፣ እዚ ሆስፒታል ናይ ዓይኒ ንርእሱ ፍሉይ ዶኩሜንታሪ ዘድልዮ ኮይኑ ይስምዓኒ። መደብ ሳይዳ ግን ኣብ ደቂ ኣንስትዮ ስለ ተተኩር፣ ዝያዳ ዝምባሌናስ ኣብ ደቂ ኣንስትዮ እዩ ክኸውን። እቲ ምኽሪ ብዛዕባ ሕማም ዓይኒ ንእግረ መገዲ እንዳኸደ ከሎ ከምኡ ክንገብር ኢና። ሕራይ እታ መጀመርያ ሕቶይ፣ ተሳትፎ ደቂ ኣንስትዮ ኣብቲ ሆስፒታል ከመይ ትግምግሞ? ነዚ መደብ እዚ ክብሪ ሂብካ ምምፃእካ ምስቲ ፃዕቂ ስራሕ ከዓ ብጣዕሚ የመስግን። ምግባርኪ ዝምስገን እዩ። ምኽንያት ደቂ ኣንስትዮ ዋላ ኣብ ሜዳ እንከለና ኣብቲ እንዳ ዓይኒ ክልተ ሲሶ ደቂ ኣንስትዮ እየን ነይረን። እቲ ስራሕ ናይ ሆስፒታል ድማ ናይ ጋንታ ስራሕ፣ ናይ እኩባት ሰባት ስራሕ ስለ ዝኾነ ኣብቲ እኩብ ሰብ ከዓ እተን ዝበዝሓ ደቂ ኣንስትዮ ስለ ዝኾና፣ ዝግባእ ክብሪ የድልየን እዩ። ከምኡ ምግባርኪ ምዝካርክስ የቐንየልና ዘብል እዩ። ሕጂ ዋላ ኣብቲ መጀመርታ ድሕሪ ናጽነት 91 ካብ ሓይልታት 30 ደቂ ኣንስትዮ እየን ናብቲ ሆስፒታል እንዳ ዓይኒ ተሓዊሰናና። እዚአን ንበዓል ሰናይት ኣላ ኣብዚ፣ ካልኦት እውን እዚ ብዝተፈላለየ ምኽንያት ብዕድመ ድዩ ብሕማም ብመገሻ ድዩ ዝተፈልያ ኣለዋና እምበር እተን ዝሓየላ ኣካል ናይቲ ሆስፒታል እየን። ሕጂ እቲ ሽዑ ዝገበርናዮ ናይ ሓደ ወርሒ ኮርስ ሂብና ኢና ናብ ኩሉ ክስታይ ናይቲ ሆስፒታል ዲፓርትመንት ፋሕ ከም ዝብላ ጌርናዮ። ዓንዲ ሒቆ ነቲ ሆስፒታል ከዓ ኮይነንኦ። ክሳብ ሕጂ እውን እተን ደቂ ኣንስትዮ እየን ዓንዲ ሒቆ ናይቲ ሆስፒታል ማለት እዩ። ኣብ OR በሊ፣ ኣብ OPD፣ ኣብ ዝኾነ እቶም ደቂ ተባዕትዮ ሲ መብዛሕትኡ ግዜ ውሕዳት ኢና፣ ሓደ ሲሶ ኢና እንተኾንና ማለት እዩ። ሕራይ፣ ኣቐዲመ ዝሓተትክዋ ሕቶ ነይራ። ዝያዳ ዝጥቅዓ ብሕማም ዓይንስ ደቂ ኣንስትዮ ብፍላይ ኣዴታት ይበሃል። እወ። ሓደ ሓቅነቱ ክሳብ ክንደይ እዩ? እንታይ ከ ክኸውን ይኽእል እቲ ምኽንያት? እንታይ ምኽሪ ኸ ትህብ? እዛ ዕድል እዚኣ ክጥቀማላ እንተኾይነን። እቲ ምኽንያት መጀመርታ እቲ ሕማም፣ እቲ ትኪ ትራኮማ ብትኪ እዩ፣ ኣብ ትኪ ዘለዎ ኣብ ዕብዑብ ገዛ እዩ ዝያዳ ዝምዕብል። እቲ ግላኮማ ከዓ ብጓሂን ብሓዘንን ብሕርቃንን እዩ ዝመፅእ። ደቂ ኣንስትዮ ከዓ ካብ ደቂ ተባዕትዮ ንላዕሊ ይጉህያን ይሓርቃን ማለት እዩ። ብደቀን ሓርቃ፣ ብደቂ ሓወን ሓርቃ፣ ብደቂ ሰብኣየን ሓርቃ። ኣሰብኡት ግን ካብቲ ትኪ ርሒቖም እዮም ዝውዕሉ። ኣብቲ ናይ ነገራት ሃዲእካ ናይ ምፅዋር ዓቕሚ ከዓ ኣለዎም። ብዙሕ ትጓሂስ ከምቲ ናተን እስታይ ኣይሕዝኦን እየን፣ ተሓዘን ከምቲ ናይ ደቂ ኣንስትዮ ኣይዓቕርዎን እዮም። ካልእ ከዓ እቲ ናይ ዕድመ ሕቶ ኣሎ። መብዛሕተን እተን ደቂ ኣንስትዮ ኣሰብኡተን ቀዲሞመን እዮም ዝሞቱ። ንሱ ከዓ ነቲ ናይ ሓዘን ክስታይ የጋድዶ ማለት እዩ። ሕጂ እሱ እዩ እቲ ዝያዳ ንሰን ዝጥቅዓሉ ኩነታት። እቲ መናብሮ፣ እቲ ባህርያት ናተን፣ ጓሃይቲ፣ ደንገፅቲ፣ ሓዘንቲ ብቤተሰበን ብደቀን ኣሕዋተን ስለ ዝኾና ንሱ ከዓ ተራ ኣለዎ። ብኣጋ ዶ መፃ ከብቲ ሕክምና? መፃ እየን። ሕጂ ዳ መፃ እየን። ዝበዝሓ ንሰን እየን ዝመፃ ዘለዋ። ኣብቲ መጥባሕቲ ተሪእናዮ ዝበዝሓ ዝጥብሓ ንሰን እየን ዘለዋ ሕጂ። ምኽንያቱ ሲ ሕጂ እቲ ሰብ ብራድዮን ብቴሌቭዥን ብጎረባብቱን እቲ ጎስጓስ ናብ ኩሉ ይበፅሑ። ይመፃ እየን። ዘምፀአን ሰብ ተረኺበን ይመፃ እየን። ካልኦት ርእይቶ ትህብዎ ኣሎ ዶ ኣብዛ ሕጂ ልዒልያ ዝፀናሕኩ? ብኣነ ኣብ ላቦራቶሪ ክፍሊ ተመዲበ ዝሰርሕ፣ ዝሰርሐሉ እዋን ድማ ሓኪም ዝኣዘዞ መሰረት፣ ሓኪም ዝኣዘዞ መሰረት ኢና ንሰርሕ። ስለዚ ክሳብ ሕጂ ከዓ እቲ ንሰርሖ ኣዕጋቢ ተነቒፍናሉ ኣይንፈልጥን። ኣነ እኳ እንታይ ሓሲበ ነይረ፣ እንዳ ዓይንስ ከመይ ገይሩ ተመስሪቱ፣ ቀደም እንታይ ነይሩ፣ ሕጂ ኸ እንታይ ኣሎ ኢለ ቁሩብ ክገልጽ ሓሲበ ነይረ። እሞ እንታይ ማይ ሓሊፍዎ ድዩ እስኪ ሕራይ? እወ፣ እቲ ኣመሰራርታ ናይ እንዳ ዓይኒ ብ1958 ኣብዚ ሕጂ ENT ተባሂሉ ዘሎ ኣብኡ እዩ ነይሩ። ድሓር ኣብ 1959 ኣብዚ ሕጂ ማእከላዊ ቤት ጽሕፈት ናይ ሚኒስትሪ ጥዕና ዘሎ ተቋቒሙ፣ ኣብ ሰለስተ ከዓ ተመዲቡ ይሰርሕ ነይሩ። ኣብ ሰለስተ ዓይነት ማለት እየ። እቲ ሓደ ኦፕታልሞቫይሮሎጂካል፣ ሃይለስላሴ ፈርስት ኦፕታልሞቫይሮሎጂካል ሰንተር ተባሂሉ ይፅዋዕ ነይሩ። ቀዳማዊ ሃይለስላሴ ናይ ሕክምና ዓይኒ ስታይ፣ ናይ ቀዳማዊ ሃይለስላሴ ናይ ሕክምና ዓይኒ ሆስፒታል እዩ ዝበሃል ነይሩ። ቫይሮሎጂ ከዓ ነይሩ። እዚ ናይ ቫይሮሎጂ ሴክሽን ኣብ ኣፍሪቃ ሰለስተ እየን ነይረን። ሓንቲ ኣብ ግብፂ፣ ሓንቲ ኣብ ቱኒዝያ፣ ሓንቲ ከዓ ኣብ ኤርትራ። እዚ ኣብ ኣፍሪቃ ዘይተገብረ እዩ ተመስሪቱ ማለት እዩ። ክምስረት ከሎ ፕሮፌሰር ፓውሎ ጉዌራ ዳይሬክተር ናይቲ ሆስፒታል ነይሩ፣ ዜግነቱ ጥልያን እዩ። ዶክተር ፕራቸሎ ዝበሃል ስፔሻሊስት ናይ ዓይኒ ነይሩ። ዶክተር ሬና ዝበሃል ድማ ናይ ሓኪም ዓይኒ ነይሩ። እዞም ሰባት እዚኣቶም ተመዲቦም ንብዙሕ ዓመታት ሰሪሖም። ስለዚ ዝኾነ OPD ምስ ተራእየ ናይ ኦፐሬሽን ዝገብር እንተ ደኣ ኮይኑ ቅድሚ ምእታዉ ነብሱ ክሕጸብ ኣለዎ፣ ጸጉሩ ክላጸ ኣለዎ፣ ጓል ኣንስተይቲ ትኾን ወዲ ተባዕታይ። ሕራይ። እንደገና ትራኮማ ዝበሃል ናይ ትራኮማ ኣንቲ ትራኮማ ካምፔን ዝበሃል ነይሩ። ሰለስተ ጨንፈር እዩ ነይርዎ ማለት እየ። ክሳብ 30 40 ዝኾኑ ሰራሕተኛታት ነይሮም። ንሳቶም ድማ ኣብዘን ሸሞንተ ኣውራጃታት ናይ ኤርትራ ከከይዶም ይሕክሙ ነይሮም። እቲ ሕክምና ድማ እንታይ እዩ? መድሃኒት ካብ WHO ብናጻ ህያብ ይወሃብ ስለ ዝነበረ ማለት እዩ። መጀመርያ ኣብ OPD ቀንዲ እቲ ስራሕ ክካየድ በዚ እንዳ ካርድ እዩ። ማለት እንዳ ካርድ እንድሕር ዓይኒ ናይቲ ሆስፒታል እንዳ ካርድ እዩ። እንዳ ካርድ እንድሕር ደየለ፣ ካርድ ተዘየለ ሓደ ሓኪም ክሰርሕ ኣይክእልን እዩ። ዝኾነ ሕሙም ከዓ ክረኣይ ኣይክእልን እዩ። እሶም ሰዓት 6 መፂኦም እንዳ ካርድ ቁፅሪ ኣሎ፣ ቁፅሪ ንገድፈሎም። በብዝመፅዎ ነቶም ሕሙማት ነቲ ቁፅሪ ዓዲሎም ካብ ዝተፈላለየ ቦታ ከዓ እቲ ብሃገር ደረጃ መኮስ ሆስፒታል ስለ ዝኾነ ካብ ኩሉ እዩ ድመፅእ። ዓሰብ ይመፅእ፣ ደንከል ይመፅእ፣ ሳሕል ይመፅእ፣ ጋሽ ባርካ ይመፅእ፣ በዚ በዓል ጾሮናታት ይመፅእ፣ ብኩሉ እዩ ድመፅእ። ዞባ ደቡብ መንደፈራ ዘሎ ከባቢ ብሙሉእ እዩ ድመፅእ። ኩላ መኮሲት ሆስፒታል ስለ ዝኾነት መዓት ህዝቢ እዩ ድመፅእ። እቲ ቁፅሪ ክንገልፆ ተኮይንና ግን እቲ OPDታት 13 OPD እንዲ ደሎ 17 ሓካይም ከዓ ኣለዉ። 17 ሓካይም ክህልዉ ከለዉ ከዓ እቲ ሰለስተ ካብኡ እዚ ናይ ሬቲና ኣብቲ 13 ድብለክ ዘለኹ እቲ OPDታት ካብኡ ሰለስተ ክሊኒካት ኣሎ። ፔዲያትሪክ ክሊኒክ ኣሎ፣ ናይ ሬቲና ክሊኒክ ኣሎ፣ ግላኮማ ክሊኒክ ኣሎ። እቶም ሓካይም ከዓኒ 17 እዮም። 17 ሓካይም ክኾኑ ከሎ እዞም ሰለስተ እዚኦም፣ እቶም ሰለስተ ድብሎም ዘለኹ ናይቲ ክሊኒክ እዚ ስራሕቶም ንሶም ከካይዱ ከለዉ ካብዞም 17 ከዓኒ ንመዓልቲ ሰለስተ ሓካይም ን OR ኦፕሬሽን ክገብሩ እዮም ዝኸዱ። እቶም ዝተረፉ ከዓ እቲ ዝመፅእ ህዝቢ እቲ መዓልቲ ብገምጋም ካብ 250 ስጋብ 300 ዝኾኑ ሕሙማት ይመፁ፣ ካብ ኩሉ ይመፁ። ክመፁ ከለዉ ግን ኣነ ሕጂ በዚ ኣጋጣሚ ከማን ክብርን መጎስን ዝወሃቡ እቲኦም እንዳ ካርድን እቶም እንዳ ገንዘብ ደኽፍላ ብደቂ ኣንስትዮ ኢኻ ዝበዝሕ። እተን ገንዘብ ደኽፍላ ብሙሉአን ደቂ ኣንስትዮ እየን። እዚኦም ብውሕሉል ኣገባብ ነቶም ድመፁ እንዳ ካርድ ኣውፂኦም፣ እንዳ ካርድ ክበሃል ከሎ ከዓ እቲ ካርድታት በብቁፅሪ ናይ ዓመተ ምህረት ካርድታት ስለ ዘሎ በቲ ዓመተ ምህረቱ ንስኺ ናይ 2017 ዝተሓከምክላ ካርዲ፣ ናይ 2017 ኣሬንጅመንት ስለ ዘሎ፣ ኣሬንጅ ስለ ዘሎ ብምሉኡ ካብኣ ከይዶም የውፅዋ። በቃ ኣነ ብጣዕሚ ዘደንቑኒ ከማን ካርድ ከይጠፍዐ ናይ ክንደይ ዓመት፣ ናይ 2002፣ ናይ 2003 ስጋብ ሕጂ 23 ዘሎ ግዜ ካርድታት ብውሕልነት ስለ ዝተቐመጠ ሓላፊቶም ኣላ፣ ትሕቲኦም ዘለዉ ከዓኒ ኣዋልድ እየን መብዛሕትአን። እቶም ኣወዳት ተሓባቢሮም ነዚ ኩሉ ካርድታት ኣውፂኦም ከም እንደገና ጠርኒፎም እንዳ ፋይናንስ እዮም ዝሰድዎ። ፋይናንስ ከዓ በተ ተጠርኒፋ ደላ ሪፈራል ኣሎ። ሕጂ ምስኡ ከዓኒ ሪፈራል ኣሎ። ብሲክ ድሕከሙ ኣለዉ። ናይ ነብሲ ወከፍ ሚኒስትሪ ናይ ምክልኻል ይኹን ናይ ገለን ይኹን ብምሉኦም ከዓኒ ሆስፒታል ኣይመልስን እዩ። ሕጂ ዝምለስ ሰብ የለን። ይምፁ 250 እንተመፂኦም ዋላ 300 ይኹኑ ይቐፅል ጥራሕ እዩ ዝበሃል። ይቐፅል ስለ ዝበሃል እቲ ካርዲ ከዓ ብንጡፍ ኣገባብ ኣውፂኦም ጠርኒፎም ከዓ እንዳ ፋይናንስ ወስድዎ። ኣብኡ ዘለዉ ከዓ ንኣሽቱ ቆልዑት ብጣዕሚ ግዱሳት፣ ነቲ ገንዘብ ኣተሓሕዛ ናይ ብሓቂ ድድነቓ ደቂ ኣንስትዮ ኣብ ተግባር፣ ተራ ደቂ ኣንስትዮ ዝበሃል ሰብ ተግባር እዩ ድረአ። ምክንያቱ ኩሉ ስራሕ እንዳተሰርሐ ከሎ ስራሕ ኣመንጊያ ሓንቲ ቆልዓ ወፂያ ናብትን ናብትን ትብለሉ ምክንያት የለን። ስራሕ ተሳሊጣ ኩላ ተፃፊፋ ስጋብ ብዘይውስን ስጋብ ሓደ ድዩ ዝውዳእ ክልተ ድዩ ዝውዳእ እቲ ስራሕ፣ ስጋብ ትውዳእ እታ ስራሕ ናይ ዝኾነት ይኹን ዝኾነ ሰብሲ እተን ደቂ ኣንስትዮ ይኹን ደቂ ተባዕትዮ ካብ ቦትኦም ኣይንቀሳቐሱን እዮም። ሕጂ ካብኣ እቶም ፋይናንስ መተኽፈልዎም ናበይ ትኸይድ? ናብቲ ቪዥን ክገብሩ እዞም 300 400 ሰባት እቶም ሕሙማት ማለት እዩ እንዳ ቪዥን ምስ ከዱ ቪዥን ከዓኒ ነታ ቪዥን ማለት እታ ዓይኒ ከመይ ጌራ ትርኢ ኣላ? ናይ ርሑቕ ድያ ትርኢ ደላ? ናይ ቀረባ ድያ ትርኢ ደላ? ኣይትርእን ድያ ደላ? ኩላ ዓቓቒኖም ብምሉኡ ከዓኒ ናባና ሰድዎ፣ ናብ ቁፅሪ 3 ማለት እዩ። ንሕና ከዓኒ ናይ ብምሉኦም ሓካይም ፎልደራት ኣሎ፣ ኣስማቶም ኣሎ፣ ዶክተር ክስቶ፣ ዶክተር ክስቶ ረድእሲ ርእዩ ሲግኒቸር እዩ ዝገብረላ መጨረሻ። ናይ ነብሲ ወከፎም ሲግኒቸር ከዓኒ ንፈልጣ ኢና። በታ ሲግኒቸር መሰረት ከዓ በታ ዝፈረሙላ ንሳቶም ኣብ ነብሲ ወከፍ ፎልደር ንገብረሎም ማለት እዩ። ሓደ ሕሙም ሕጂ፣ ሓደ ሓኪም ሕጂ ማዕረ 35 እንተበዚሖም ከዓኒ ስለ ዘይምለሱ ዋላ 40 ዝበዝሕሉ ግዜ ኣሎ ማለት እዩ። ሕጂ ብሰሙን ክንደይ ይረአ ንርኢ ማለት እዩ። 1500 ኣብ ሰሙን ንርኢ፣ ኣብ ሰሙን። ንመዓልቲ ከዓ ሓደ ሓኪም 35 ስጋብ 40 ይርኢ ማለት እዩ። ኣብ ወርሒ ከዓኒ 5900 ናይ ሕጂ ደላ ሕጂ ደሚርና ዝመፀና ማለት እዩ። ማዕረ 5996 ናይዛ ወርሒ ደለናዮ ወርሒ ማዕረ ከምዚ ከዓኒ ይረኣዩ። ኣብ ሓደ ግዜ ግን ከብብ ዝብለሉ ኣሎ፣ ለጠቕካ ድብለሉ ግዜ ኣሎ። ግን እቶም ሕሙማት ሲ ካበይ ይመፁ ንዝበሃል ሕቶ ግን ካብ ኩሉ እያ ትመፅእ። ኩሉ ነገር ኣብ ዘሎ፣ እቶም ክኢላታት ኣብዚኦም ደሎ፣ መሳርሒ ኣብዚ ደሎ፣ ኩሎም ዓይኖም ሪኦም መፂኦም ኢሎም ንቤተሰቦም ስለ ዝነግርዎም ብኸምኡ መሰረት ከዓኒ ነብሲ ወከፍ ታሽሙ ሓኪም ብከምዚኣ መሰረት የሳልጥ ማለት እዩ። ኣብዚ ክብለካ ከሎ ከዓኒ ማዕሪኦም ማዕረቶም 17 ኣብኡ ኣለዋ ሓካይም ዝተምሃራ ማዕሪኦም ካሳተን ኦፒዲ ርእየን መጥባሕቲ ትግበር ተኮይኑ ከዓኒ ኣብቲ መጥባሕቲ ዝሳተፋ ዝሕጉሰኻ ከዓኒ ሓካይም ኣለዋና ማለት እዩ። እቶም ቪዥን ከምኡ ኦክያለ ተሓኪም ከዓኒ ርእዩ ካብቲ እንዳ ቪዥን ናባና ምስ መፀ ፋሕ ምስ ኣበልናዮም ናብተን 17 ቦታ ሓኪም ከዓ ናቱ ተራ ነዞም ኩሎም ክርኢ ሓደ ሓኪም ሲ ናብቲ ስሊት ቅንን ኢሉ ክርኢስ ከቢድ እዩ። ግን ብጣዕሚ ኣይሕለሎምን እዩ። ኣነ በዚ ኣጋጣሚ ዕድመን ጥዕናን ሃቦም እየ ድብሎም። ድመፁና ከይተሸገርና ከምዚ እንዲ መፂና እንተኢልናዮም ካብ እንታሽሙ እንዲ መፂኡ ሕጂ ዳ ካብ ከረን መፂኡ ካብ መንደፈራ መፂኡ ኣምፅዮ ይብልኻ። እንዳ ካርዲ ከዓ ድልዋት ስለ ዝፀንሑ ኣዋፃፂኦም ኣኽፊልና ከዓኒ ከይተሸገሩ እቶም ሕሙማት ይኸዱ ማለት እዩ። ብከምዚ መሰረት ኢና ነብል። ኣብ ወርሒ ግን ስጋብ 5900 ገለመለን ሕሙማት ንርኢ። 6000 በልዮም። 6000 ይርኢ። ምስኡ ሕጂ ቀሊል ቁፅሪ ይኮነ። ሓኪም ሕጂ ርእዩ፣ ሓኪም ምስ ረኣየ ብዙሕ ነገር እዩ ሓኪም ድሪ ማለት እዩ። ሓኪም ተርኡ ከዓ ብጣዕሚ ባዕሎም ክገልፆ እዩ እምበር ሓኪም እቶም ሕሙማት ምስ ወሰድናሎም 30 ድዮም 40 ድዮም ንብምልኦም ምግፋሕ ናይቲ ዓይኒ እንተላ ኣግፊሑ ስጋብ ውሽጢ ማለት እዩ በቲ መሳርሒታት ገይሩ ርእዩ እንድሕር ኦፕሬሽን ደድልያ ኮይኑ እቲ ዓይኒ ኦፕሬሽን ክገብሩ ናብ ቁፅሪ 11 እያ ናይ ላቦራቶሪ በዓል ኣቶ ስዩም ዘለዋ ማለት እዩ። ሕጂ ናብታ ላቦራቶሪ ደም ምርመራ ክገብሩ ይኸዱ። ደም ምርመራ ከይዶም ምስ ውፅኢቶም ሒዞም ከዓኒ ናብታ ወይቲን ኣላ ናይ ኦፕሬሽን ወይት ኣብኣ ይኸዱ። እሰን ከዓኒ ቴሌፎኖም ሂበን፣ ቴሌፎኖም ይሂቡ ብቆፅሮኦም መሰረት ከዓ ብቴሌፎን መፂኦም ኦፕሬሽን ተኻይድሎም ከዓ ይኸዱ። እታ ሓንቲ ሕጂ ተሐጉሰካ ብምልኦም ተመሪሖም መፅኦም ሪኦም ክኸዱ ተሓጒሶም ክኸዱ ከለዉ እሞሶም ከዓ ብምልኦም ዓይንኹም ኣብራህ ብደቅኹም ብስድራኹም ተሓጎሱ ኢሎም ክምርቑኻ ከለዉ እቲ ደሞዝካ ከማን ኣይትዝክሮን ኢኻ። ንሕና ደሞዝና ሙሉእ ምርቓ ናይቲ ህዝቢ ስለ ዝኾነ፣ ምኽንያቱ እሶም ከዓ ተመሪሖም መፂኦም ሪኦም ክኸዱ ከለዉ ንሕና ከዓ ነቲ ህዝቢ ጉየየሉ ጥራሕ እዩ ዝመፀና። ንኣሽቱና ዓበይትና ኮይና ከዓ ከይተሓለለና ንብርሃን ዓይኒ ሆስፒታል ብሃገር ደረጃ ስጋብ ሕጂ ነገልግል ኣለና ማለት እዩ። ህዝቢ ግን ብሓቂ እዩ ድሕጎስ። እወ፣ ናይ ብሓቂ ቀሊል ኣይኮን። ከምዚ ሎሚ መጥባሕቲ ገይሩ ንፅባሒቱ ዓይኑ በሪህሉ ንገዝኡ ኸይድ። እወ። ዶክተር ረድኢ ኣብዚ ትውስኾ ይህልወካ ዶ? ኣብቲ መጥባሕቲ እትገብርዎ ከመይ ዝበለ ፀገም የጋጥመኩም? እቲ ዘሎ ብድሆታት ሰብ ክመሃረሉ እሞ ክጥንቀቐሉ እንድሕር ኮይኑ እቲ ብድሆታት ከመይ ይመስል? እቲ ብድሆታት እንታይ እዩ? ቀልጢፍካ ዘይምምፃእ እዩ። ሓደ ሕጂ ዝዝከረኒ ኣነ እንታይ እዩ፣ በዚ ከባቢታት ናይ ሰንዓፈ ኣብቲ በረኻታት ኣብቲ ዓድታት እዩ ተቆልዓ ኣቡኡን ኣዲኡን ምዉታት እዮም። ንሱ ከዓ መነንጃይትስ ሓሚሙ ስለ ዝነበረ ዳርጋ ክልቲኡ ዓይኑ ሓበላ ገይሩስ ኣካላቱ እውን ፅቡቅ ኣይንቀሳቀስን፣ ሰብ ተሰኪሙ እዩ ንደገ ደሽኖ ማለት እዩ። እታ ዝኸፍአት ንክሸይን ሰብ ክሸይን ደልየ ቀልቀል ክወፅእ ደልየ ንዓብፅሓኒ እሳ እያ ነቲ ዝኸፍአ ስቃይ። ሕጂ ሰይቲ ሓወቡኡ ካብዚ ከባቢ ደቀ ምሓረ ከይዳ ተምፅኦ። ሕጂ ንሕና እንታይ ኢና ንገብር? እዚ ሰብዚ ተጠቢሑ ዋላ 2 ሜትሮ እንተርእዩ ዳርጋ ናፅነት ዝረኸበ እዩ። ምክንያቱ ባዕሉ ክሸይን ይኽእል ማለት እዩ። እዚ ከምኡታት ክመፅእ እንከሎ 100 ካብ 100 ኣይርእን እዩ ኢልና ኣይንገድፎን ኢና። ዋላ ነታ ቁሩብ ክርእሲ ንጠብሖ ኢና፣ ዕዉት ከዓ ኸውን ማለት እዩ። ካልእ ከምኡ ኣዴታት ሓጎሰን ብእልልታ እየን ዝገልፆ። እዚ ዝበልካዮ ተጠቢሑስ ርእዩ 5 ሜትሮ ርእዩ ሓጒሱ ከይዱ እልል እናበሉ ከይዶም። ኣዴታት ሓጎሰን ብእልልታ እየን ዝገልፆ። ጓሂአን ብንብዓትን ገልፆ፣ ሓጎሰን ከዓ ብእልልታ ገልፆ። ሓደ ኣብዚ ናይ ክስታይ ዝፃወት ኣብዚ ናይ ክብደት ዘልዕል ከባድ ክብደት ኣልዒሉስ በዛ ድሕሪት ርእሱ ጭልፍ ኣቢላቶ ወዲቓ እታ ክስታይ እታ ክብደት ማለት እዩ። ሕጂ እዚ ኣብ ውሽጢ ርእሱ መድመይቲ ስለ ዝገበረ ዓይኑ ሕውዝውዝ ክብሎ ጀሚሩ። ኣብቲ ካልእ ከዓ ምስቲ ረስንን ምስቲ ገለን ተሓዊሱ ከዓ ማላርያ ዝብል ክስታይ ስለ ዝተገብረ ናይ መላርያ ሂቦሞ መሊሱ ሕውዝውዝ ኢልዎ። ሕጂ ኣዲኡ ሒዛቶ እንዳ ዓይኒ ምስ መፀት ኣብ ዶክተር ገነት ተርእዮ። ዶክተር ገነት ከዓ እዚ ሰብዚ ውሽጢ ዓይኑ ሕበጥ ኣለዎ፣ ንዓስከ ረእዮ ትብለኒ፣ እዋ ሓቂ ክላ ሕበጥ ኣለዎ። ስለዚ እንዳ ኮርያ ንስደዶ ተባሂሉ እንዳ ኮርያ ሽዑ ናይ ሓንጎል ሓኪም ነይሩ። ሲቲ ስካን ምስ ገበረሉ እቲ ደም ብድሕሪት ፀኒሕዎም ብኣ እትዮም ነታ ደም ምስ ኣለይሉ እቲ ሰብ ሓውዩ። ሕጂ ኣዲኡ ካብታ ኣፍ ደገ እንዳ ዓይኒ ጀሚራ እልል እናበለት ክሳብቲ ኦፒዲ በፂሓ። ሕጂ እቲ እልል ካብ ርሑቕ ክትሰምዖ ከለኻ ናይቲ ገዛውቲ ዝሓረሳ ገለ እንዲ ዝመስል፣ ግን እናቐረበ እናቐረበ ምስ መፀ መን እዩ እልል ዝብል ዘሎ ኢልካ ኢኻ ኩላትካ ውጥም ውጥም ትብል። ዳሓርታ ሰበይቲ እንዳ ዓይኒ ወደየ ሕማሙ ስለ ዝፈለጥኩም ኣድሒንኩምለይ፣ ዶክተር ገነት ወደየ ድሒንክለይ እናበለት እያ እልል ትብል ነይራ። ሕጂ እቲ ናይ ደቂ ኣንስትዮ ክስታይ ክሳብ ክንደይ ገላፂ ምዃኑ ከዓ እቲ ስራሕ ክስታይ ኣሎ። ሓደ ግዜ ከዓ ኣብ ወርድቢ ኩለን ተን ዝተጠብሓስ ኩለን ፅቡቕ ርእየን። ሕጂ ኣነ ክርእየን ኢለ ከውፀን ኢለ ቅልቅል ምስ በልኩ ኩለን ብሓባር 12 ኣንስቲ እልል እልል ምስ በላ እንታይ ዳ ረኺበን ገለ ተሓጒሰን ኢለና። ሕጂ እሱ እቲ ስራሕ እንታይ ዓይነት ዘሐጉሰካ እንታይ ዝገብረካ እቲ ታሕጓሱ ብምረቓን ብእልልታን እዩ ዝገልፆ። ንስኻ ከዓ ከም ተዓወትካ ትዓግብ ማለት እዩ። እምበር እቲ ስራሕ ኩሉ ግዜ ብዙሕ ኣሎ ኮምፕሊኬትድ ዝኾነ ካልኦት ክስታይ ወፃእተኛታት ኣይቀርብዎን እዮም። ምክንያቱ ኣብቲ ካልእ ዓለም እቲ ፅቡቕ ክሪኤልካ ዝኽእል ጥራሕ እዩ ዝጥባሕ ዘሎ። እዚ ናትካ ሰብ ግን ንስኻ እንተዘይጠቢሕካዮ ካበይ ዝመፀ እዩ ክጠብሓልካ ማለት እዩ። ንሕናስ ይፅዕቀኩም ኣሎ ኢና ንብል። ኣብ ካልእ ሆስፒታላት ተሓኪሙ ዝኽፈል ከፊሉ እንተ ደኣ ነፊዑ የቐንየለይ ኢልዎ ነቲ ሓኪም ይወፅእ። ንስኹም ግን ብእልልታ እውን ትድበሱ፣ ምናልባት ትድኻምኩም እወ። የብሉ ኸውን። ኣብኣ ከለኻ ግን ኣብዚ ሕብረተሰብና ብፍላይ ብልምዲ ብባህላዊ ክትፍውስ ምፍታን ኣሎ። ሕበጥ ድዩ ገለ ድዩ ኣብ ናይ ዓይኒ እውን ከምኡ ኣሎ ንሰምዕ። ሕጂ ክሳብ ክንደይ እቲ ሓቅነቱ ገሊኦም ቀጠፍ ጠጢቐን ንቆልዑ ክሓፅባ ትርኢ ዓይኖም ምስ ኣበሉ። ኣብዚ 12 ድዩ ኣብ ገለ ሓራስ ክትወፅእ ከላ ኩሕሊ ዝኩሕልኦም ብሽጉርቲ ፃዕዳ ዝኩሕልኦም ኣሎ። ዓይነን ምስ ሓመማ ከዓ ቆፅለ መፅል ዝጥፍጠፋ ፀበል ዶ ገለ መለ ዝልከያ እዚ ኣሎ። እዚስ የጋጥመኩም ዶ? እንታይ ሳዕቤን ከለዎ? ኣብ ርሑቕን ኣብ ቀረባን ኮንኩም መደብና መደብ ሸውሃት ሳይዳ ትከታተሉ ዘለኹም ክቡራት ተኸታተልትና፣ ኣቐዲመ ምዉቕ ሰላምታይ ከቕርበልኩም ይፈቱ። ቀጺለ ሎሚ መዓልቲ ንሪኦ ኣሰራርሓ ምግቢ ኣልጫ ናይ ስምብር ክኸውን እዩ። ነዚ ንምስራሕ እኒሄለ ተዳልዩ ኣሎ ኣስቤዛና። ኣቐዲመ ከምቲ ኩሉ መዓልቲ እንገብሮ ኣእዳወይ ይሕጸብ ኣለኹ። ኣብዚ ጸናሕና ጸኒሕና ኣእዳውና ክንሕጸብ ብጣዕሚ ጽቡቕ እዩ። እዚ ማለተይ ዋላ ተሓጺብና ጸኒሕና ኢልናስ እንተ ደኣ ግዜ ወሲድና ኣእዳውና ተሓጺብና ኣብቲ ምግቢ ክንቀርብ ብጣዕሚ እዩ ጽቡቕ። ስለዚ ምሕጻብ ኣእዳውና ኣዚና ከነዘውትር ኣለና። ሓራይ ነዚ ንምስራሕ ስምብር መጀመርታ ብኡ ክጅምር። እዚኣ ሓደ ኪሎን ፈረቓን ዝኸውን ስምብር እያ ማለት እዩ። ሕጂ ምእንታን ብዝሕ ክትብለልና ኢና እታ ፍርቂ ወሲኽናላ። ሕጂ እዚ መጀመርታ ነቲ ስምብር ኣዚና ሓጺብና ነጽርዮ። ብጣዕሚ እዩ ምጽራይ ዝደሊ ስምብር። ኣዚና ደጋጊምና ኢና ጽቡቅ ጌርና ንሓጽቦ። ደሓር ኣንፈኽፊኽና ነቲ ናይ ላዕሊ ጸጉሪ ኩሉ እንታይ ጌርናዮ ማለት እዩ? ሓኺኽናዮ። ኣጸቢቕና ንሓኮ ማለት እዩ። ኣጸቢቕና ሓኺኽና ደሓር መሊስና ኣጸቢቕና ኣብሲልና ኣሕጽር ኣቢልና ከምዚኣ ጌርና ነዘልዝሎ ማለት እዩ። ከምዚኣ ጌርና ዘልዚልና ደሓር ኣብቲ ኣሰራርሓ ክንከይድ ኢና። ከይሓኸኽና እውን ኣጸቢቕና ሓጺብና ጽቡቕ ጌርና ኣብሲልና ከም ዘለዎ ምስ እቲ ኩሉ ዘለዎ ነገራት እውን ብቁመት ጌርና መቲርና ከምዚኣ ልክዕ እዛ ኣሰራርሓ እዚኣ ጌርና ክንሰርሖ እውን ንኽእል ኢና ማለት እዩ። ስለዚ ብክልቲኡ ዓይነት ክንሰርሖ ንኽእል ኢና። ከምዚኣ ክትኮነልና እንተ ደኣ ደሊና ጻዕዳ ክሳብ ዝኸውን ኩሉ ነገር ኣልጊስና ሓኺኽና ኣብሲልና ደሓር መሊስና ብቁመት ኣቕጥና ኣቢልና ንመትሮ። ከይበልና ከይሓኸኽና ከዓ ጽቡቅ ጌርና ሓጺብና ከዓኒ ከም ዘለዎ ጌርና ክንጥቀመሉ ከዓ ንኽእል ኢና ማለት እዩ። ስለዚ ብክልተ ዓይነት ክንሰርሖ ንኽእል ኢና፣ ጸገም የብሉን። ኣብቲ እውን ዝበለጸ ትሕዝቶ እውን ክህልዎ ይኽእል እዩ። ጥራይ ግን ከምዚ ዓይነት እንተ ደኣ ጽርይ ዝበለ ነገር ደሊና፣ ጻዕዳ ነገር ደሊና ከዓ ከምዚ ጌርና ከነዳሉ ንኽእል ኢና ማለት እዩ። ስለዚ ጻዕዳ ነገር ኢና ሎም መዓልቲ ነዳሉ ዘለና፣ ዝጸረየ ማለት እዩ። ኩሉ ጸጉሩ ተሓኺኹ ልክዕ እቲ ጻዕዳ ጥራሕ ምስ ተረፈ፣ ጻዕዳ ምስ ኮነ፣ ንዕኡ ድማ መሊስና ኣጸቢቕና ኣብሲልና ንመትሮ። ምኽንያቱ እዚ ስምብር ብጣዕሚ ምብሳል እዩ ዝደሊ። ከይበሰለ እንተ ደኣ ኮይኑ ኣዝዩ በቃ ንምምጋቡ ኣዝዩ ጽቡቕ ኣይኮነን፣ ጥዑም ኣይኮነን። ኣዝዩ ክበስል ከሎ እዩ ጥዑም። ስለዚ ነዚ ንምስራሕ ከዓ ኣገባብ ዓቐናት ተቐሪቡ ኣሎ። ሽጉርቲ ቀይሕ በሲሉ ተቐሪቡ ኣሎ። ጉንዲ ሰዴኖ ብደቂቕ ተቐሪቡ፣ ሽጉርቲ ጻዕዳ እውን ደኺሙ ተቐሪቡ ኣሎ። ጉዕ በርበረ ንቑመት ተመቲሩ ኣሎ። ስለዚ ነዚ ክንሰርሕ ንኩሉ ኣስቤዛና ከምቲ ኩሉ መዓልቲ እንገብሮ ካብቲ ምቅልላው ወፂእና ኩሉ ኣስቤዛና ብሓንሳብ ጌርና ክንስኽትቶ ኢና። ሽጉርቲ፣ 2 ማንካ ጣውላ ብደቂቕ ዝተመትረ ጉንዲ ሰዴኖ፣ ሽጉርቲ ጻዕዳ ድማ፣ ዝደኸመ ሽጉርቲ ጻዕዳ ድማ 1 ማንካ ጣውላ ጥቀም ኣለኹ። ደሓር ቁሩብ ዘይቲ ጠስሚ ክንጥቀም ስለ ዝኾንና፣ ደሓረይ ቁሩብ ዘይቲ ጌርና ክንስኽትቶ ኢና። 1 ኩባያ ድማ ጥሑን ኮሚደረ። መጀመርታ ነዚ ብሓንሳብ ክንስኽትቶ ኢና። ቁሩብ ሽሎቕ ምስ በለልና ክነሕብሮ ኢና። ሕራይ፣ ሕጂ ሽሉቕ ኢልልና ኣሎ። ማይ እንተንጠብናሉ ከማን ዝበለጸ እዩ። ማይ ከነንጥብ ከለና ከምቲ ኩሉ መዓልቲ እንብሎ ዝፈልሐ ማይ። ሕጂ እቲ ሰንብርና ከነእቶ ኢና። ሰንብር፣ ሮዝማሪኖ፣ ጉዕ ከእቱ እየ። ሕጂ ኸዓ እቲ ኣፅሪና ሓኺኽና ስጋብ ዝፅዕዱ ንቁመት ዝመተርናዮ ሰንብር የእትዎ ኣለኹ። ሰንብር ኣዝዩ ክበስል እዩ ዘለዎ። ኣዝዩ እንተዘይበሲሉ ጥዑም ኣይኮነን ማለት እዩ ንኽትምገቦ። ስለዚ ኣፀቢቕና ከነብስሎ ኣለና። 1 ማንካ ጣውላ ሮዝማሪኖ ዝደኸመ የእትዋ ኣለኹ። ክልተ ጉዕ በርበረ ንቁመት ዝተመትረ። ሕጂ መወዳእታ ቁሩብ ጨውን ቀመማ ኣልጫን ኣቲና ኢና ነውርዳ። ግን ማይ ውዑይ ጥብ እናበልና ከነብስላ ኢና። ፅቡቅ ጌርና በሲላ እንድያ መሊስና ከዓ ከነብስላ ኢና። ክሳዕ ብስል ድብለልና ማይ ፍሉሕ እናእተና እናንጠብና ኢና ነብስሎ። ሓራይ ስምብርና በሲላ እያ ዘላ። ሕጂ እተን ናይ መወዳእታ ቀመም ኣልጫን ጨውን ቁሩብ ግብር ኣቢልና ኣወሃሂድና ሓንሳብ ኣፅኒሕና ከነውርዳ ኢና። ቀመም ኣልጫ እዚ ባዕልና እነዳልዎ ቀመም ኣልጫ እዩ። ደሓን ሓደ መዓልቲ ከዓ ናቱ ምግላፅ ክንገብር ኢና። ሓደ ማንካ ሻሂ ቁሩብ ስለ ዘጉደልክዋ ወሲኸያ ኣለኹ። ቀመምና ኩሉ ግዜ ኣብ ግጡም መኽደን ዘለዎ ከነቐምጦ እዩ ዝበለፀ። ጨው ከምቲ ኣድላይነቱ፣ ጨውን ቀመም ኣልጫን ኣእቲና ኣለና ማለት እዩ። ስለዚ ጨውን ቀመም ኣልጫን ኣእቲና ሓንሳብ ኣወሃሂድና ከነውርዳ ኢና። ኣብ መወዳእታ ክልተ ማንካ ጣውላ ጠስሚ ምስቲ ቀመም ኣልጫን ጨውን ደእተናዮ ክልተ ማንካ ጣውላ ኸ ጠስሚ ኣእቲና ኣወሃሂድና ሓንሳብ ከዲና ሓራይ፣ ስምብርና በሲላ ኣላ። ማይ ውዳእ ኣቢሉ ክቕረብ ከሎ ዝበለፀ እዩ። ምስ ማይ እውን ክንገብሮ ንኽእል ኢና ከምቲ ዝደለናዮ። ኣነ ማይ ውዳእ ኣቢላ ኣውሪደያ ኣለኹ። ከምዚኣ ጌርና ኣብቲ ፅቡቕ ዝበልናዮ መቐረቢ ጌርና ገልቢጥና ኣፀባብቓ ኣቢልና ክንቅርቦ ንኽእል። ዝደለናዮ ዴኮሬሽን እውን ክንገብረሉ ንኽእል ማለት እዩ። ናይ ስምብር ኣልጫ ማለት እያ እዚኣ። ናይ ስምብር ኣልጫ፣ ብከምዚ ዓይነት ኩሉ እቲ ስቤዛና መጀመርታ ሽጉርቲ ቀይሕ፣ ሽጉርቲ ፃዕዳ፣ ኮሚደረ፣ ቁሩብ ዘይቲ ጌርና ሰኽቲትናዮ። ድሓር ንሱ ብስል ምስ በለልና ድማ ሕጂ ካብቲ ምቕላው ሽጉርቲ ድበሃል ክንወፅእ ብጣዕሚ ፅቡቕ እዩ። ንኩሉ ናብራና እንደገና ብቐሊል ከዓ ተዳልዎ። ኩሉ ብሓንሳእ ግብር ግብር ኣቢልካ ክሰኽትቶ ከለኻስ ኣዝዩ ዝቐለለ እዩ ማለት እዩ። ልዕሊ ኩሉ ግን ነቲ ጥዕና ኣገዳሲ ዝኾነ ኣሰራርሓ ማለት እዩ። ኩሉ ብሓንሳእ ጌርና ሰኽቲትናዮ። ድሓር ድማ መሊስና ነቲ ጉዕ በርበረን ሮዝማሪኖን እቲ ብቁመት ዝመተርናዮ ሓኺኽና ስጋብ ዝፅዕዱ ኣፅሪና ኣብሲልና ዘዳለናዮ ስምብር ከዓ ኣእቲናዮ ማለት እዩ። ድሕሪኡ ብስል ምስ በለልና ቀመም ኣልጫን ጨውን ነስኒስና ጠስሚ ጌርና ሓንሳብ ኣብስል ኣቢልና ኣውሪድናዮ። ስለዚ ኣብ ትሕዝቶ ክኣቱ እንተ ደኣ ኮይነ ኣብ ኩሎም እቶም ኣካላት ዝበሃሉ ክፍሊ ናይ ኣካላት ዝበሃሉ ማለት ስምብር፣ ጨጎራ፣ መዓንጣ፣ ጸላም ከብዲ፣ ኩሊት፣ ልቢ ኣብዚኦም ኩሎም ኣዝዩ ዝበለጸ ትሕዝቶ እዩ ዘሎ ማለት እዩ። ብኩሉ ቪታሚናትን ማዕድናትን ብፕሮቲናትን ኣዝዮም ሃፍታማት እዮም። እዚ ግን ማዕረ ማዕሪኡ ከዓ ሃሳይ ዝኾነ ወይ ድማ ጎዳእ ዝኾነ ኮለስትሮል ከዓ ኣለዎ። ስለዚ ንመን ነዳልዎ ኢና ሕጂ ክንፈልጥ ዘለና ማለት እዩ። ብዙሕ ብፀዓት እውን ሃፍታም እዩ። ሕጂ ፀዓት ንዘድልዮ ሰብ፣ ንዘህልኽ ሰብ፣ ንቆልዑት እውን ኮለስትሮል ንዘይብሉ ሰብ ብሓፂሩ ክንጥቀመሉ ከለና ኣዝዩ ብሉፅ ትሕዝቶ እዩ ዘለዎ። ኣብቶም ኣካላት ዝበሃሉ እቲ ዝበለፀ ትሕዝቶ ናይ ስጋ ኣብኦም ኣሎ ማለት እዩ። ብፕሮቲናት ሃፍታም እዮም፣ ብሃፍታማት እዮም፣ ብማዕድናትን ቪታሚናትን ሃፍታማት እዮም። ኩሉ ትሕዝቶ ኣለዎም፣ ብመኣዛታት ሃፍታማት እዮም። ግን ማዕረ ማዕሪኡ ከዓ ጎዳእ ዝኾነ ኮለስትሮል ወይ ድማ ሃሳይ ዝኾነ ኮለስትሮል ከዓ ኣሎ። ስለዚ ንመን ኢና ነዳልወሉ፣ ክንዲ ምንታይ ዓቐን፣ እዚ ኢና ክንፈልጥ ዘለና ማለት እዩ። በቲ ሓደ ከዓ ክትሪኦ ከለኻ ካብ ስጋ ብዝጎደለ ዋጋ ኢኻ ነዚ ከም በዓል ጨጎራ፣ መዓንጣ፣ ከብዲ፣ ነዚታት ኩሉ ናይቲ ኣካላት ዝኾነ ክፍሊ ትገዝኦ ማለት እዩ። ስለዚ ብዓቕሚ ኩሉ ሰብ ዝርከብ ግናኸ ዝበለፀ ትሕዝቶ ዘለዎ እዩ። ግን ኣብ ገጠራት ሕጂ ንምሳሌ ብዙሕ ዘህልኽዎ፣ ብዙሕ ድማ ፀዓት ዘድልዮም፣ እዚ ብውሕድ ዋጋ ዝግዛእ እንደገና ከዓ ብሉፅ ትሕዝቶ ዘለዎ ስለ ዝኾነ ክንጥቀመሉ ይምከር እዩ ማለት እዩ። ግን ኮለስትሮል ንጥንቀቕ ሰባት፣ ዝኾነ ስብሕታት ንጥንቀቕ ሰባት ግን እቲ ኣውራ ዝኾነ ከዓ ሃሳይ ነገር ከዓ ኣብኡ ስለ ዘሎ፣ ስለዚ ንመን ነዳልዎ ኢና ክንፈልጥ ዘለና እምበር ኣብዞም ክፍልታት እዚኦም ኣብ ስምብር፣ ጨጎራ፣ እዚ መዓንጣ፣ ከብዲ፣ ኩሊት፣ ልቢ ኣብዚኣቶም ዘሎ ትሕዝቶ ብዙሕ እዩ ማለት እዩ። ስለዚ ንመን ነዳልዎ ግን ኣዚና ከነስተውዕል ይግባኣና ማለት እዩ። ናይ ሎሚ መዓልቲ ኣልጫ ናይ ስምብር ኣብዚኣ ወዲእና ኣለና። ኣብ ዝመፅእ ሰሙን ብካልእ ትሕዝቶ ክሳብ እንራኸብ ኣብ ዘለናዮ ሰላም ዝሰፈኖ ቅነ።